ሰላም ሰላም ሰላም፣ ኣምላክ ይብዝሓልኩም ፍትዋተይ ናይ መልካም ዩቱብ ቻነል ተኸታተልቲ፣ ከመይ ኣለኹም? ደሕና ዲኹም? ኣነ ደሓን እየ፣ እግዚኣብሔር ይመስገን፣ ጽቡቕ ኣለኹ። ከምቲ ኣነ ጽቡቕ ዘለኽዎ በቢ ዘለኹምዎ ከከም ኣቆጻጽራ ሰዓትኩም ሰናይና ሰላም ክትህልውለይ እናተመነኹ፣ ነዚ ቻነል ሓደሽቲ ዝኾንኩም ሳብስክራይብ፣ ላይክ፣ ሸር ብምባል ቤተሰብ ኩኑ፣ ኣበረታትዑኒ። ሳብስክራይብ ኢልኩም ቤተሰብ ንዝኾንኩም ነተበረታትዑኒ ኣዝየ እየ ዘመስግን። መበረታታዕኹም ቀጻሊ ይኹን እናበልኩ ሎማዓንቲ ሒዘ እየ ዝመጻኹ። ተኸታታሊ ዛንታ እየ ሒዘልኩም መጽየ ዘለኹ። ናብኣ ከብለኩም ቀዳማይ ክፋል። ኣርእስታ እንዳፍቀድኩ እያ ትብል። ናትናኤል ምስ ብዙሕ ሰብ ዘይቐርብ ኣዝዩ ትሑት ኮይኑ ካብ ገዝኡ ናብ ትምህርቱ፣ ካብ ትምህርቱ ናብ ስርሑ ዝኸይድ እዩ። ብኸምዚ ጽቡቕ እናቐጸለ ከሎ ካብ ሻሙናይ ናብ ታሽዓይ ሃይስኩል ኣብ ዝተሰጋገረሉ ምስ ሜላት እትበሃል ጓል ተላልዩ። ምስ ሜላት መላለይኦም ምስኡ ኮፍ ትብልን ብትምህርታ ኣዝያ ግድስትን ንፍዕትን ጽሕፈታ እውን ብጽቡቕ ዝርድኦ ስለ ዝኾነ ትምህርቲ ኣብ ዝበኾረሉ ጥራዝ ወይ ከዓ ደብተር ካብኣ ብምውሳድ ዝሓለፎ ይጽሕፍ ነይሩ። ብኸምዚ ዝጀመረ ሌላኦም ካብ መዓልቲ ናብ መዓልቲ ክውስኽ ግዜ ኣይወሰደሉን። ናትናኤል እውን ብኩራት ዘብዝሕን ክላስ ዘጽልኦን ካብ ትምህርቲ ስራሕ ዘቐድም ዝነበረ ተምሃራይ ዘይከም ኩሉ ግዜ ሎሚ ብሕጉስ መንፈስ ሰዓት መዓዝ እያ ትኣክል እናበለ ክጽበይ ጀሚሩ። ሜላት እውን ናትናኤል ፍሉይ ባህታ ስለ ዝፈጥረላ ምስኡ ኣብ ትህልወሉ ኣዝያ እያ ሕጉስቲ ትኸውን። ገዛውቶም በበይኑ ስለ ዝነበረ ናይ ክልቲኦም መራኸቢ ቦታ ፈጢሮም ካብ ገዛ ተደዋዊሎም ኣብታ መራኸቢቶም ቦታ ይራኸቡ እሞ ናትናኤል ሳይክል ስለ ዝነበረቶ ተጓራዊቶም ክላሶም ይኸዱ። ክምለሱ ከለዉ እውን ከምኡ ሓንሳብ ተጓራዊቶም ሓንሳብ ድማ ብእግሮም ቀስ እናበሉ እዮም እናዕለሉ ይምለሱ። ሜላት መጽናዕቲ ኣዝያ እያ ትፈቱ። ዕረፍቲ ኣብ ዝወጽሉ ግዜ ብሓንሳብ ከጽንዑ እውን ጀሚሮም። ብደገፍ ናይ ሜላት ዝተበገሰ ኣብ ትምህርቱ ጽቡቕ ነጥቢ ከምጽእ ክኢሉ። ዓመት ክትውዳእ ቀሪባ ኣብ ሜላት ዘለዎ ፍቕሪ ብዕጽፊ ይውስኽ። ከይነግራ ግን ኣመና ፈሪሑ። ምናልባት እንተ ሓቲተያስ ትርሕቐኒ ዶ ትኸውን፣ ዘይትቕበሎ ትኽእል እያ ኢሉ ስለ ዝሓሰበ ስቕ ንኽብል ወሰነ። ሜላት እውን ኣብ ናትናኤል ዘለዋ ፍትወትና ፍልጠት ክሳብ ባዕሉ ደፊሩ ዝሓታ ስቕ ንኽትብል ምስ ነብሳ ቃል ኣተወት። ብኸምዚ ዓመት ተወዲኡ መጻዊ ቤት ትምህርቲ ኣኸለ። ዋላ እኳ ትምህርቲ ይተዓጾ እምበር ምርኻብ ግን ኣየቋረጹን። ናትናኤል ስራሕ ስለ ዝውዕል ኣብታ ናይ ዕረፍቲ ግዚኡ ቀዳምን ሰንበትን ተቋጺሮም ይራኸቡ እዮም። ሜላት ኣብ ናትናኤል ዝነበራ ፍቕሪ እንዳወሰኸ ይኸይድ። ባዕላ ከይትሓቶ ኸኣ ትፈርሕ። ቀንዲ ፍርሓታ ኸኣ ኣወዳት ዋላ እንዳፈተውኻ ባዕልኻ እንተሓቲትካዮም ይጸልኡኻ እዮም፣ ትዕቢት እዩ ዝሓድሮም ክብላ ስለ እትሰምዕ ክብራ ተጉድል ዘላ ኸይኑ ስለ ዝተሰምዓ እያ። ዕረፍቲ ተወዲኡ ትምህርቲ ጀሚሮም። ካብ መዓልትታት ሓደ መዓልቲ ናትናኤል ዘለዎ ሓይሊ ኣኻኺቡ ሎማዓንቲ ግድን ክነግራ ኣለኒ ኢሉ ይኸይድ እሞ ዘይከም ናይ ኩሉ ግዜኣ ሜላት ስልችውቲ ኮይና ንቑልቁል ኣፋ ደኒና ኮፍ ኢላ ኣብታ ናይ ኩሉ ግዜ መራኸቢቶም ጸንሐቶ። ብጉያ ስለ ዝመጸ እናላህለሀ ሳይክሉ ደው ኣቢሉ "ሚሊ፣ ሚለይ፣ ደንጉየኪ ምሽ?" በላ። ኣብ ሓሳብ ስለ ዝጸንሐት ከይረኣየቶ እዩ ህሩግ ኢልዋ። ብስንባደ ግልጽ ኢላ "ኖኖ፣ ኣይደንጎኻን፣ ሕጂ እየ መጽየ" በለቶ። "ብሓቂ ነዊሕ ተጸቢኺ ከይትኾኒ እየ እሞ ንኺድ በሊ" ኢሉ ኣጎራቢትዋ እንዳኸዱ "ሜሉ፣ ሎማዓንቲ ግን ደሓን ዲኺ? ገጽኪ ከም ዝርእየዮ ኣይፈልጥን። እንታይ ድዩ ሓድሽ ነገር? እንታይ ኮይንና?" በላ። እንታይ ኮይና ከም ዘላ ንምፍላጥ ሓተታ። "ደሓን እየ፣ ቁሩብ ተጸሊእኒ ኣሎ" ኢላ ስለ ዝዓጸወቶ ዝኾነ ክዛረብ ኣይደለየን። ደሓን ኣብ ፋዱስ ክንምለስ ከለና ምዝራብ ይሓይሽ። ጽቡቕ ዘላ ኣይመስለንን ኢሉ እቲ ተሃንጥዩሉ ዝመጸ ሕቶ ፍቕሪ ኣቋረጾ። ሜላት ምሉእ መዓልቲ ከቢድዋ እዩ ውዒሉ። ናትናኤል ከቢዳቶ ዝኾነ ክዛረብ ኣይከኣለን። ሳይክሉ ብኢዱ ደጊፉ ብእግሮም እናተጓዓዙ ንነዊሕ ስቕታ ኣብ መንጎኦም ነጊሱ። ብውሽጡ ክነግራ ዶ? እንታይ ትብለኒ ትኸውን? እዋእ ዘይኣመላ ከምዚ ኸኣ ርእየያ ኣይፈልጥን። እንታይ ኮይና ትኸውን? ካብ ዝፈልጣ ኩሉ ግዜ ሕጉስቲ እያ። ክትነግረኒ ካብ ዘይደለየት ግን እንታይ ክብላ እየ እሞ? ሕጂ እንተሓቲተያ ኸኣ ኣርኪቡ ድዩ ኣብ ጭንቀት ከለኹ ትብለኒ ዶ? ከይተረድኦ ካብ ውሽጡ ኣዕሚቑ ኣስተንፈሰ። ንምስትንፋሱ ዝሰምዐት ሜላት ግልጽ ኢላ ጠመተቶ። ኣመና ኣጨኒቐዮ ኣለኹ ኢላ ስለ ዝሓሰበት፣ ንምንታይ እየ ግን ክንድዚ ስቕታ መሪጸ ዘጨንቖ ዘለኹ ክነግሮ ኣለኒ ኢላ ምስ ነብሳ ኩሉ ኣብ ውሽጣ ዘሎ ንኽትነግሮ ወሰነት። ናብ ቅድሚኣ ኣርሒቓ እናጠመተት ናት ኢላ ስሙ ክትጽውዕን ንኽነግራ ሜሉ ኢሉ ክጽውዓን ሓደ ኮነ። ነተን ስም ናይ ክልቲኦም ብሓንሳብ ስለ ዝጸውዕወን ኸኣ ብምግራም ተጠማመቱ። ድሕሪ ምጥምማቶም ሜላት እንዳሰሓቐት እዛ ኣጋጣሚ ከይገረመትኒ ኣይተረፈትን። እንታይ ኢኻ ክትብልዕ ሓሲብካ መላእያ በለቶ። ናትናኤል ግን ንስኺ እንታይ ኢኺ ሓሲብኪ ንገርኒ እምበር ነቲ ዝሓሰቦ ገዲፉ ኣነስ ስቕታ ኣብዚሕኺ እየ ክብለኪ ሓሲበ በላ። ሜላት ድሕሪ ቁሩብ ስቕታ እንድዒ ክነግረካ ኣይደለኹን ነይረ። ካብ ከምዚ ስቕ ግን ምንጋር ይሓይሽ መስለኒ። ዋላ እኳ ንኹሉ ገዲፈ ከም ቀደመይ ክኸውን እንተበልኩ ምኽኣል ኣብዩኒ በለቶ። ናትናኤል ሻቕሎቱ ስለ ዝወሰኸ ብታህዋኽ እሞ ሕራይ ንገርኒ እንታይ ዶ ኾይንኪ? ብውሽጢ ግን ነዚ ክነግራ ዝሓሰብኩ ዶ ትኸውን በለ። እንቃዓ እንዳስተንፈሰት ምንጋር ደኣ ኣበይ ከይተርፍ ኢላ ድሕሪ ቁሩብ ስቕታ እንታይ እስከ ናቲ ካብ ሎሚ ይቕጽል። ቀዳማይ ክፋል ነዚ ይመስል ነይሩ። ኣዚኹም ፈቲኹምዋ ክትኮኑ ተስፋ ይገብር። ኣብ ካልኣይ ክፋል ብቐጻሊ ቪድዮ ክሳዕ ንራኸብ ሰላም ቅሳነት በብዘለኹምዎ እናተመነኹ ነዚ ቻነል ሓደሽቲ ዝኾንኩም ሳብስክራይብ፣ ላይክ፣ ሼር ብምባል ቤተሰብ ኩኑ። ምብርትታዕ ናትኩም ንዓና ዓብዪ ሞራል እዩ። ሳብስክራይብ ኢልኩም ቤተሰብ ንዝኾንኩም እስካብ ኣብዚ ሕዚ ሰዓት ተተባብዑኒ ዘለኹምን ዝነበርኩምን ብሓፈሻ ንኹላትኩም ልባዊ ምስጋናይ ክገልጸልኩም እፈቱ። ምብርትታዕኩም ቀጻሊ ይኹን እናበልኩ ሰላም ቅሳነት በብዘለኹምዎ።